ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ንሎሚ ሓንቲ ኣደ እናሓጎ ከምኡውን ገዲም ተጋዳሊት ኢና ሒዝናልኩም ቀሪብና ዘለና። ባዕላ ሙሉእ ስማ፣ ኣበይ ተወሊዳ፣ ኣበይ ዓብያ፣ ኩነታት ኣተዓባብያ ከመይ ከም ዝመስል ባዕላ ከተዕለና እያ። መጀመርያ ግን ነዚ ቃለ መሕትት ፍቓደኛ ብምዃና ብስመይን ብስም ተኸታተልትን ብስም መሳርሕተይን ኣዝየ ኣመስግና። ክብረት ሃበለይ። እሞ ናብ ድሕረ ባይታኸ ክንኣቱ ኢና። የቐንየለይ። ኣነ ኣዜብ ኪዳነ ይስሐቅ ይበሃል። ዝተወለድኩሉ ዓዲ ኳዝየን፣ ዞባ ማእከል ማለት እዩ፣ ንኡስ ዞባ ሰረጀቓ። እስከ ኣተዓባብያኸ ከመይ ይመስል ነይሩ ኣዜብ? ኣነ ማለት ብንእሽተይ እንድየ ብዙሕ ውሳይ እቲ ኩነታትሲ ስድራይ ማእከሎት ሓረስቶት እዮም። ኣነ እውን ኣነ ዓባይ ስለ ዝኾንኩ ካብ ስድራይ እውን በኹሪ። ደሓነ በኹሪ ስለ ዝኾንኩ። ጓል ሓረስቶት እያ። እወ፣ ጓል ሓረስቶት ካብ ማእከሎት ሓረስቶት እየ። ንገድሊ መዓስ ኢኺ ፈሊጥክዮ? ንገድሊ ዳርጋ 78 እንድየ ወፂኣ ኣነ። ሕጂ እቲ ዓዲ ነይሮሞ፣ ሕጂ እንዳ ኣባሓጎይ ይኸይድ፣ ኣብዚ ዕነናላይ ጀብሃ እዮም ነይሮም። ንባዕሉ ኣብዚ ዓድና እውን ነይሮም እዮም ተጋደልቲ። ድሕሪ ምንዳድ ናይቲ ዓዲ ካብ ዓዲ ምስ መፀናስ ነይሮም እዮም። ደርጊ ድዩ እንዲድዋ ነቲ ዓዲ? እወ። ንኳዜን? ንኳዜን። መዓስ እዩ እንዲድዋ? ንእሽተን ይመስለኒ ኮይኑ ይስምዓኒ፣ ንኣሽቱ ስለ ዝነበርና። ቅድሚ ምውፃእኽ ማለት እዩ። እወ። ኣነ 78 እንድየ ወፅየ። ሕጂ ተጋደልቲ ነይሮም፣ ኣኮይ ንባዕሉ ተጋዳላይ እዩ፣ ክስታይ ኣለና ተሰዊኡ እዩ፣ ግን መን እዩ? ሃይለ ይብልዎ። ኣኮኺ? እወ። ኣይንፈልጦን ኢና፣ ግን ሓፈሻዊ ምስቲ ዝነበረ ውዕውዕ ኩነታት ግን ንገድሊ ምውፃእሲ ነይሩ እዩ። ማለት ተጋደልቲ ነይሮም፣ ንርኢ ነይርና ኢና፣ በቲ ንኸይድ፣ በቲ ንኸይድ። ሕጂ ካብኡ እዩ ዝብገስ ማለት እዩ። ሕጂ ኣብ 78 ከባቢ ወርሒ 3 ኣቢለ ንከረን ንኸይድ። ካብኡ እዮም ሒዞም ዝወርዱ ማለት ተጋደልቲ። ናብኡ ንኣሽቱ ስለ ዝነበርና ግን ተኺልና ታዕሊም ምስ ኣተና እውን ብለቓት ምስ ፊተውራሪና ተዓሊምና። ካብኡ ብዙሕ ናይ 3 ወርሒ፣ 4 ወርሒ ታዕሊም ተዓሊምና ንእንዳ ሕርሻ እየ ተመዲበ ማለት እዩ። እንዳ ሕርሻ ኣብ በዓል ፍሸይ መራራ፣ ካብኡ ኣይፀንሐን ምንስሓብ መፅዩ። ከነንስሓብ ከዓ ግድነት እዩ። ምኽንያቱ ከይድ ስለ ዝነበረ ንሕና ሕጂ ብማዕሚደ ኢና ነንሳሕብ። ማዕሚደ ሕጂ ዓፅይዎ ነይሩ፣ ኲናት ነይሩ። ካብ በዓል ፍሸይ መራራ ንበዓል ፍልፍል ሰሎሙና ንወርድ በብቁሩብ ኢና ንኸይድ። ምኽንያቱ እቲ ምዝላቕ ኮሎ እዩ ሕጂ። ምኽንያቱ እቲ ቦታ ማዕሚደ ሕጂ ዳርጋ እቲ ኲናት ተወዲኡ፣ ንሕና ብኡ ጌርና ኢና ንኸይድ። ሽዑ ኢና ሬሳን ክስታይን ሞትን ንርኢ ዘለና ማለት እዩ። ብድኸትኪ ዓዳይ ማይ ክትሰቲ ኢልካ። ተዓሊምናስ ወፂብናስ እንዳ ሕርሻ እየ ተመዲበ ዘለኹ። ድሕሪ እንዳ ሕርሻ እየ ሕጂ ዝኸይድ ዘለኹ። ሽዑ ኢኺ መስዋእቲ ትርኢ ዘለኺ ናይ ብፆትኪ ወይ ሬሳ ናይ ኣምሓሩ? ብፆትና እኳ ኣይረኣናዮን እንዲና። ናይ ብፆትና መስዋእቲ ባህላ ይረኣኹ። ናይ ኣምሓራ ግን ትኸይድ በቲ ሩባ ፀንሓካ፣ መዓት እዩ በቲ ሬሳ ፀንሓካ። በቃ ግን እንታይ ንኸምኡ ስለ ዝወፃኻ ምስቲ ዕላማ ምስቲ ዝወፃኻዮ ንስኻ ግድን ኢኻ። ከምኡ እንዳልና ሕጂ ብዝኾነ ነፍዓበት ካብ ኣፍዓበት ንናቕፋ ከይድና ማለት እዩ። እቲ ምንስሓብ ማለት እዩ። ካብኡ ኣይፀናሕናን። ናይ ክፍልታት ዝበሃል ሓይሊ ሰምሃር ይቐውም። ሕጂ ንሕና ኸዓ ካብቶም ኣንሳሒብና ካብ ክፍልታት ዝወፃና ንሓይሊ ሰምሃር ነቐውም። ኣብ ግርግር ኣስመራ ማለት እዩ። እንደዚ ኢና እቲ ናይ ገድሊ ስታይ። መን እዩ ጸሊእኪ ሕጂ? በቲ ናይ ኣኮኺ ዲኺ ተጸሊኺ ወፂኺ እቲ ዓዲ ወይስ ህዝቢ ወፅእ ስለ ዝነበረ እዩ? ህዝቢ ነይሩ፣ ወፅእ ነይሩ፣ ናህና ወፅእ ነይሩ። ነይረን ዝወፃ እውን። ሕጂ እቲ ዕጥቅታት ናይ ተጋደልቲ ምስ ረኣኻ ኢኻ እምበር ኣብታ ግዜ እቲኣ ሕጂ ብስምዒት ክስታይ ኮይነ ትብል ወይ ነቒሕካ ገለ ኣይኮነን። ጓል 12 ዓመት እየ ብዚ ግዜ እዚ ዝወፅእ ዘለኹ። ሕጂ ምስቲ ትርእየን ተጋደልቲ ተዓጢቐን፣ ሕጂ ሰረጀቓ ተጋደልቲ ስለ ዝነበርዎ ሕጂ ብኡ ክትሓልፍ ክትከይድ ክትርኢ ከለኻስ ግድን ይጸልወካ እዩ ማለት እዩ። ብኡ ናቱ ጽልዋ ሕጂ እቲ ክኸይድ ኣለኒ ማለት እዩ። ሕጂ መሊቑና ኢና ንኸይድ ዘለና፣ ስድራና ዝፈልጥ ኣይነበሮን። ንኸረን ወሪድና፣ ካብ ከረን ካውን ብዙሕ ኮፍ ኣይበልናን፣ ንብሊቓት ኢና ወሪዶምና። ንታዕሊም ማለት እዩ። ግን ንኣሽቱ ከለኽን ዓሊሞም? ተዓሊምና እንዳ ሕርሻ ኢና ግን ተወዚዕና። ምኽንያቱ ንሓይልታት ኣየእተዉናን። ታዕሊም ከመይ ክኢልክንኦ? ማለትሲ ንኡስ እዩ ዕድሜኽን። ፊተውራሪ እዩ። ብሊቓት ሕጂ ኩልኻ ንኣሽቱ ኢኻ። ናይ ፊተውራሪ እዩ ነይሩ ሽዑ። ምኽንያቱ ኣወዳትን ኣዋልድን ሕጂ እቶም ዓበይቲ ዝበሃሉ ንማይ ህመት ከይዶም እዮም ዝዕለሙ ነይሮም። እቶም ኣብኡ ዝነበርና ግን ምስተን ፊተውራሪ ኢና ተዓሊምና። ታዕሊምኩም ሕጂ እንታይ እንታይ ታዕሊምኩም ሕጂ ማለትሲ ጉያ? እወ፣ ጉያ ነይሩ፣ ሰልፊ ኩሉ ንእሰን እየን። ካልእ ፖለቲካ ትመሃር፣ ጉያ ሰልፊ ግድን እዩ። ምኽንያቱ እስኻ ከዓ ዝብዝብ ክትብል ስዑ ፀጉርኻ ኣብኡ ይቆርፁልካ። ኣይኮነን፣ ፀጉርኻ ይቁረፅ። ቀልጢፍና ኢና ወፂና፣ ምኽንያቱ እቲ ኩነታት ድዩ ስታይ ትገብር ነይሩ። ስለዚ እቲ ታዕሊም ይበሃል እምበር ከም ታዕሊም ናይ ዓበይቲ ኣይኮነን። እወ፣ ተዓሊምና ኢና። ናይ 6 ወርሒ ድዩ ትግብኦ ነይሩ? ኣብ 4 ወርሕና ገለብ ኢልና ኢና ወፂና ንሕና። ምኽንያቱ ሰብ እውን መፅእ ስለ ዝነበረ ንሕና ክንወፅእ ኣለና። ንሕና እንተወፂና ከዓ እቶም ካልኦት ከዓ ድሕረና ዝነበራ ከዓ ይወፃ ኣትዋ ነይረን። ሕጂ ምስ ከምዚ ተወራረስ ስለ ዝነበረ፣ ምስቲ ኩነታት እውን ስለ ዝነበረ፣ ኣብ ምስሓብ ከዓ ረእዮ ግድን እዩ። እስኻ እቲ ተዓሊምካ ይፀገብካ ክትወፅእ ማለት እዩ። መዓስ ኢኺ ብተዋጋኢ ሰራዊት ኣቲኺ? ኣብ ተዋጋኢ ሰራዊት እዚ 80፣ ኖ፣ ኖ፣ እዚ ሕጂ ሓይሊ ሰምሃር ምስ ኣተና ብድሕሪኡ 79 ኣብ 80 ኣቢሉ እንዳ ምሩኻት ኢና መፂና። ምስ ኪዳነ እውን እንዳ ምሩኻት ኢና ተላሊና። ሕጂ ካብኡ እንዳ ምሩኻት ምስ ከድና፣ ምስ ክተት ሕጂ ናይ ሻድሻይ ወራር ከዓ ኣነ እውን እንዳ ብሓይልታት ኣይኣተኹን፣ እንዳ ቁጠባ እየ ኣትየ። እንዳ ቁጠባ ምስ ኣተኹ ኣብኡ ፀኒሕና፣ ድሕሪ ገለ ከዓ እንዳ 74 ተወዚዕና። ሓይሊ ሰምሃር ክትብሊ ከለኺ እንታይ እያ ተጠቓልል እታ ሓይሊ ሰምሃር? እወ፣ እታ ሓይሊ ሰምሃር ተጠቓልል እኮ እቶም ሓይልታት እንታይ ኢኻ ክትብሎ ሽዑ፣ ምኽንያቱ እንዳ ጀብሃ ነይሮም እንድዮም። ንሕና እውን ከም ክስታይሲ ዋላ ኣብ ድፋዓት እውን ከም እትውና ምኽኣሉ ነይሮም እዮም። ሕጂ እቲ ቦታ ዝነበርናዮ ግን ዝያዳ ናይ ጀብሃ ሓለዋ እዩ ነይሩ። ማለት ከምዚ ሓለዋ ኢና ቆይምና ማለት እዩ። ምኽንያቱ ስንኩላን እዩ፣ ንሕና ንኣሽቱ ኢና፣ ናይ ክፍልታት ተሓዋዊሱ ዝመፀ እዩ። ቀጥታ ንሓይልታት ንድፋዕ የእተውናን። ኣብኡ ስለ ዝነበሩ ጀብሃ። ስለዚ ሰያታ ናትኩም ሓይሊ እያ ሓይሊ ሰምሃር ትበሃል ማለት እዩ። ብድሕሪ እዚ ናይ ሓለዋ ሰውራ ክንደይ ጌርኪ? ኣብ ሓለዋ ሰውራ 2 ዓመት ዝኸውን ማለትሲ ካብ 80 ስጋብ 81፣ 82 ሕጂ ብቲ ናይ መጀመርታ እቲ ሻድሻይ ወራር ተዳሎ ክበሃል ከሎ ኢና ወፂና። ኣነ ወፂአ ከማን እንዳ ሕርሻ እንዳ ቁጠባ እየ ተመዲበ። ኣብ ሓሊበት እንዳ ቁጠባ ተመዲበ ነይረ። ሻድሻይ ወራር ኣይተኸፈልኩዎን። ሻድሻይ ወራር ተወዲኣ። ኣብ ሻድሻይ ወራር ኣብ ክፍልታት ነይርኪ፣ እንዳ ቁጠባ ነይርኪ። ድሕሪኡ ተወዲኡ ሻድሻይ ወራር እንዳ 74 ከይድና። መካናይዝድ። መካናይዝድ ኣብ ምንታይ ኣሃዱ? እንዳ ከቢድ፣ እንዳ ታንከኛ። ግን እቲ ታንከኛ ክበሃል ከሎ ሕጂ ከምዚ ድፋዕ ኣቲኻ ከምዚ ናይ በዓል ባፅዕ ኣይኮነን ነይሩ ሽዑ። ማለት በዓል ባፅዕ ቀጥታ እዮም ኣትዮም ነይሮም እቶም ታንከኛታት ማለት እዩ። ንሕና ግን ኣብ ገረግር ኣስመራ እዚ ቀይሕ መሬት ደኣ፣ ኣብ ቀይሕ መሬት ኢና ነይርና። ሕጂ ምስቶም ታንከኛታት ኢኺ ማለት እዩ። እንታይ ተማሂርኪ? ሓደ ታንከኛ እንታይ ደማልእ? ኩሉ እንዲኻ ትመሃር፣ እቲ ብረታት ብምሉእ ትመሃሮ ኢኻ። ዋላ እቲ ናይ ረሻሽ እውን ትመሃር ኢኻ። እቲ ብረታትሲ ሓፈሻዊ ይገልፁልካ እዮም፣ መድፋዕጅታት ኣለዉ እንድዮም። ግን ንስኻ ኣብኡ ከም ምህላውካ መጠን መድፋዕጂ ክትከውን ዲኻ፣ ነቲ ክስታይ ከተቀባብል ዲኻ፣ ብካልእ ካልእ ድዩ ካላሽን ሒዝካ ግድን እዩ ካላሽን ከዓ ዕጥቂ ኣለካ ንስኻ። ሕጂ ንኸምኡ እዩ እቲ ሓፈሻዊ ናይ ታንኪ ግን ይምህሩኻ እዮም። ተሳትፎ ደቂ ኣንስትዮ ሕጂ ኣብቲ መካናይዝድ ኣሃዱ ከመይ ነይሩ? ነይረን፣ መድፋዕጅታት ነይረን። እንጂ መድፋዕጂ ውሑዳት እየን እምበር ኣለዋ። መብዛሕትአን ግን ከምዚ ናይ ኣጋር ሓኪም፣ ናይ ኦፕሬተራት፣ ኣብ ገለ ቤት ፅሕፈታት እዩ እቲ መብዛሕትኡ ናይ ደቂ ኣንስትዮ። ጉልበት ሓቲ ድዩ ኮይኑ እቲ? እወ፣ ታንኪ ክተልዕል፣ ቡምባ ናይ ታንኪ ከቢድ እዩ። ሓንቲ ነይራና ጓል ጃን ንብልዋ፣ መድፋዕጂ ናይ ታንኪ ነይራ። ጉልብቲ ድያ ነይራ? እወ፣ ጉልብቲ እያ። እቲ ነብሳስ ተሪር እዩ። ግን ተማሂራቶ ሳዋ ከም መድፋዕጂ እስታይ ትገብር ነይራ። እንተዘይኮይኑ መብዛሕትኡ ክፍልታት እዩ ናይ ኣጋር ሓኪም ምብርሃ ኦፕሬተር ክትመሃር ካልእን ካልእን ዝተኣሃዱ ግን ግድን ዕጥቅኻ ሙሉእ ኣሎ። ምስኣስ ክትከይድ ኢኻ ኣብ ዝኸደቶ ኣለኻ። ኣብነታውያን ዝኾና ተጋደልቲ ነይረናኹም ዶ? ንሳ ንባዕላ ሕጂ ከምዛ ዝብለካ ዘለኹ እዛ ጓል ጃኒ ሕጂ ንባዕላ ኣብ ታንኪ ኣትያ መድፋዕጂ እያ። ኣብነታዊት እያ ነይራ። ኣብነታዊት እያ። ምኽንያቱ ንዓ ንስኻ ክስታይ ጌርካ እውን እቲ ጉልበትካ እዩ ድኹም ሕልናኻ እምበር ምስኣ ንዓኣ ሪኢኻስ ግድን ኢኻ ከምዚኣስ ክኸውን ኣለኒ ትብል። ግን እቲ ዓቕሚ ከዓ ይሓተካ እዩ። እወ፣ እቲ ኣካላዊ ብቕዓትካ ምስቲ ድቀት ምስቲ ገለ እምበር ኣለዋ። መድፋዕጂ ናይ እንዳ መዳፍዕ እውን ነይረን እየን። ብዙሕ ክስታይ ኣይገብረን እየ ግን እታ ናህና ሕጂ እዛ ዝብለካ ሓንቲ ነይርሃና እሳ ማለት እዩ። ሕጂ እስኹም ምስቲ ኣሃዱ ኣለኺ። ካብ 80 እዚ ትብልዮ ዘለኺ ሰለስተን ኣትሒዝኪ ኢኺ ዳርጋ ክሳብ ናጽነት ሲ 8 ዓመት 7 ዓመት ሲ ምስኡ ጸኒሕኪ ኢኺ። ኣብ ኣበየናይ ውግኣት ተሳቲፍኩም ኣለኹም ተኣሃድኹም ብሓንሳብ ኣብቲ ኲናት? ምኽንያቱ ኩሉ እዩ ዝኣቱ እንተ ኣሃዱ፣ ምኽንያቱ ሓኪም ክኣቱ እዩ፣ እቲ መድፋዕጂ ክኣቱ እዩ፣ መራሒ ታንኪ ክኣቱ እዩ። ኩሎም ክኣትዉ እዮም፣ ዋላ እቶም መራሒ መስርዕ ናይታ ታንኪ ድዩ ኩሎም እውን ስለ ዝኣትዉ ሲ ኣበይ ኣበይ ተሳቲፍኩም ኣለኹም? እወ፣ ሕጂ እቲ ናይ ማርሳ ተኽላይ ሕጂ እዛ ናይ ውቃውስ ሕጂ ተሳቲፍና ኢና። ምኽንያቱ እታ ቀዳመይቲ ኩነታት እኳ ብገለ ፈሺላ ተመሊስና፣ ኣብ ካልኣይ ኩነታት ግን ቀጥታ ምስኦም ኢና ኣቲና ማለት እዩ። ምስቶም ኣጋር ኢና ኣቲና። እወ፣ ኣቲና ተዓዊትና ከዓ ማለት እዩ። ሓራ ኣውፂናያ እታ። ሕጂ እቶም ታንኪ ንበይና ኣላ፣ ሓኪም እውን ኣሎ፣ ካልኦት ክፍልታት ምስኡ እውን ኣለዉ፣ ጎኒ ጎኒ ዝኸዱ። ሕጂ ኣብቲ ውግእ ከመይ እዩ ዝኸውን? እንታይ እዩ ተረኦም ሕጂ? እቶም ታንከኛታት ንኣብነት ቡምባኦምን እቲ ኣውቲስታን ኣሎ፣ እቶም ካልኦት ኣሃዱ እውን ኣለዉ ምስኡ ማለት እዮም። ደግሩስ ኣለዉ፣ ዝትኩሱ ኣለዉ። ናይ ደሽካ ከዓ ኣላ እንድያ ምስኦም ግድን እያ። እታ ደሽካ ከዓ ናይ ደሽካ መድፋዕጂ ከዓ ኣሎ ምስኣ ማለት እዩ። ሕጂ እሱ ብእግሩ ድዩ ዝኸይድ እቲ ናይ ደሽካ? ኣብኣ ኢኻ ኣርባዕተ ሓሙሽተ እንድያ ክትሕዝ። ምኽንያቱ ገለ ካብ ላዕሊ ክትኣቱ ኢኻ፣ ክትስቀል ኢኻ። እቶም መድፋዕጂታት ከዓ ኣብ ውሽጢ ኣለዉ ማለት እዩ፣ ውሽጢ ታንኪ። ንስኻ ግን ብላዕሊ ተሰቒልካ ኢኻ ትኸይድ። ኩሉ ግዜ ብታንኪ ኢኻ ማለት እዩ። ምንቅስቓስኩም እቶም መካናይዝድ ትበሃሉ፣ ብፍላይ ከዓ ታንከኛታት ትበሃሉስ ኣብታ ታንኪ ተፃዒንኩም ኢኹም ትኸዱ ማለት እዩ። ስለዚ ቡምባ ተረኺባትኩም ናይ ፀላኢ ብሓንሳብ እያ ማለት እዩ። ሕጂ ኣብቲ ኩነታት ኣብቲ ምትኳስ ክኸውን ከሎ ወይ እቲ ቦታ እንድሕር ናፃ ኮይኑ ንስኻ ትወርድ ኢኻ ማለት፣ ግልል ትብል ካብ ትፍሕ ትብል ኢኻ። እንተዘይኮይኑ ኣብ ጉዕዞ እንድሕር ኮይኑ ግን ልክዕ ኣብታ ታንኪ እቶም ውሽጢ ዘለዉ ውሽጢ ኣለዉ። ብላዕልኻ ብላዕሊ ኣለኻ ማለት እዩ። ምስኦም ኢኻ ትጓዓዝ። ዝተሃርመካ ዝተወግአ እንተሎ ከዓ እቲ ሓኪምካ ኣብኣ ወሪድካ ኢኻ ትሰርሕ ማለት እዩ። ምረት ናይ ታንክ ኲናት ከመይ እዩ? ማለት ናይ ኣጋር ኣሎ ሕጂ፣ ናይ ኣጋር ፊተ ፊት ምስ ፀላኢ ምስ ኮነ ኣዝዩ ከቢድ እዩ ይብልዎ እዮም እሞ ናይ ታንክ ኸ ከመይ እዩ? ሕጂ ከምኡ እንድዩ ፊተ ፊት እንዲ ዘይነበረ ዳሕራይ ግን ፊተ ፊት እዩ ኮይኑ ማለት ክኸብድ ከዓ ግድን እዩ። ምኽንያቱ ታንኪ ብታንኪ እንተኣቲኻስ ግድን ኢኻ እምበር እቲ ቀደም ቅድም ዋላ ንሕና ደየርከብናሉ እውን ስቑል እዩ ዝበሃል ኣለካ ምስኦ ብማዕዶ እዩ ነይሩ ማለት መሪር ኣይኮነን ትብሎ ኢኻ። ምኽንያቱ ኣብ ድሕሪት ኢኻ ዘለኻ፣ ብክስታይ ምክታል እዮም ዝትኩሱ። ዳሕራይ ግን ትምረጥ እንተ ኣብታ ታንኪ ወዲቓትካ ኩልኻ ኢኻ ማለት እዩ። ታንክታት እውን ቀደም ውሑዳት እየን ነይረን። ብስቑል ኮይኑ ብማዕዶ እዮም ስቑል እዩ ብማዕዶ ስለ ዝኾነ ደሓን እዩ። ኣስተኳሽ ጌርካ ማለት እዩ። እወ፣ ዳሕራይ ግን እቲ ኩነታትሲ ከምዚ ናይ በዓል ባፅዕ ኣነ ተሳተፍኩዎን እንድየ ባፅዕ ከምዛ ናይ በዓል ባፅዕ ብሓደ ፊት ፊት ስለ ዝነበረ ታንክ ብታንክ ስለ ዝነበረ ከቢድ እዩ። ምኽንያቱ ሓደ ኢኻ ትጠፍእ ማለት እዩ። ኣብኡ ኣብቲ መራሕቲ ኸ በዓል መን ነይሮም? በዓል ወዲ ባሻይ፣ በዓል ሃይለ ይብልዎም። ብዙሕ እኳ ረሲዐዮም እየ ዘለኹ፣ ዝገርመካ። ነዊሕኒ ነይሮም። እወ፣ ሕጂ እዚ መራሕ ኢልና ከዓ የማነ ቁፍርላ ብልዎ ኣብ ባፅዕ። ወዲ ቁርፍላ፣ እወ። ቁርፍላ፣ እወ። እሱ ባፅዕ እዩ ተሰዊኡ። እወ፣ ምስተን ታንክታት ተሃርማ ተሃሪሙ እዩ። እወ። እሱ መራሒ ሓይልኹም እዩ ነይሩ። እወ። ካብኡ ኸ መራሒ መስርዕኺ፣ መራሒ ጋንታ ነበሩ ኸ? እወ፣ እዚ ሃይለ ነይሩና። ወዲ ባሻይ ትብሎ እውን ነይሩ። ዳርጋ ክገድፎም ከለኹስ ኩሎም ህልዋት እየ ገዲፈዮም። ብድሕረይ እዮም ተሰዊኦም። እወ፣ ኣነ ኣደ ቆልዓ ኮይነ፣ ንድሕሪት ምስ በልኩ፣ ንሳቶም ግን ኣብዛ ናይ ባጽዕ ኣትዮም። ተሰዊኦም። ብድሕሪኡ ናብቲ ኣሃዱኺ ዶ ተመሊስኪ? ድሕሪ ባጽዕ ዋላ? ኖ፣ ኖ። ንስኺ ማለትሲ ኣብቲ ኲናት ባጽዕ ሓራስ ኔርክን ዲኺ? እወ፣ ሕጂ እንታይ 84 ናይ መን ሽሙ ተሳቲፍና እንዲና ሰሜናዊ ቀይሕ ባሕሪ፣ ብድሕሪኡ 85 ባሮንታ ኣቲና ኢና፣ ማይላም ኣቲና ኢና። ኣብኡ ተሳቲፍና ኢና ማለት እዩ። ካብኡ ካብ ማይላም እቲ ኩነታት ውሽጢ ኣቲና፣ ኩነታት ተቐያይሩ ተመሊስና። ኮታ ምስቲ ኣሃዱ እየ ነይረ። ዳሕራይ ግን ኣብዚ ናይ ኣፍዓበት ምስ እንዳ ረሻሽ ጸረ ነፈርቲ እየ መጽየ ማለት እዩ። እወ፣ ቀይረ ምስኦም መጽየ። እዚ ናይ ኣፍዓበት ከምኡ እዩ ነይሩ። ኣብ እንዳ ረሻሽ ከ እንታይ ነይሩ ተራኽን እተን ደቂ ኣንስትዮ? ዋላ ሓንቲ ሽዑ እኳ ብዙሕ ክሳውንቲ ክእላስ ነይረን፣ ግን መብዛሕትኡ እኹላት ሰባት ኣብ መድፋዕጅታት ስለ ዝነበሩ፣ እሳቶም እዮም ዝሕዝዎ ነይሮም። ንስኻ ሕጂ ምቕራብ እውን ናትካ እዩ። ቡምባታት። ቡምባ፣ እወ፣ ጠያይቲ እዩ ሕጂ ናይ እንዳ ረሻሽ ጠያይቲ እዩ። ቡምባ ኣይኮነን። ጠያይቲ፣ ጸረ ነፈርቲ ጠያይቲ እዩ ነይሩ። እቲ ሳንዱቕ ኣለካ፣ እቲ ገለ ምቅራብ ናትካ። ከምኡ እዩ ነይሩ እቲ ኩነታት። ብዙሕ ስታይ ኣይነበረን ኣብ እንዳ ረሻሽ ማለት እዩ። መድፍዕ ስለ ዘይነበረ ብሓደ ኾንካ ኦፕሬተር፣ ሓኪም ገለ ኢኻ ትኸይድ ማለት እዩ። ደቂ ኣንስትዮ ተሳታፍነተን ኣብ ምምጻእ ናጽነት ልዑል ምንባሩ፣ ብፍላይ ከኣ ካብቲ ብዝሒ ተሪእናዮ እውን ዳርጋ መሰለስ ናይቲ ቁጽሪ እየን ነይረን። ንስኺ ከኣ ኣብ ዝተፈላለየ ዋላ ኣብ ክፍልታት ይኹንሲ ኣብ ብዙሕ ዓውድታት እውን ተሳቲፍኪ ኣለኺ እሞ፣ ተራ ናይ ደቂ ኣንስትዮ እስከ ግለጽለይ፣ ከመይ ነይሩ ኣብ ገድሊ? መቸም ተራ ናይ ደቂ ኣንስትዮ ብጣዕሚ ሓያልን ልዑልን እዩ ከማን። ምኽንያቱ ብዘይ ደቂ ኣንስትዮ እንዴ ብዝኾነ እስኻ ኣብ ኩሉ ምስኣቶም ማዕረ እዮም ኣለኻ ማለት እዩ። ዳርጋ ኣብ ገለ ኣሃዱታት ከማን ማዕረ ማዕረ ፍርቂ ፍርቅስ ኢኻ። ማለት እቲ ናይ ቀደም ገዲፍካ ብፍላይ ኣብዚ ዳሕራይ ግዜ እዚ ናይ ካምቦድያ ዝመጻሉ፣ ናይ ቪየትናም ዝመጻሉ ብብዝሒ ደቂ ኣንስትዮ ስለ ዝነበራ ብዘይ ደቂ ኣንስትዮ ኣብ ዝኾነ ኲናት ዋላ ክብለካ ንባዕሎም ኣምሓራ ንደቂ ኣንስትዮ ይፈርሓ ካብ ደቂ ተባዕትዮ ከማን። ምኽንያቱ ሓያላት እየን፣ ጥንቁቓት እየን ከኣ። ምኽንያቱ ሕጂ ሓደ ክልተ ክሃድሙ እንተ ደኣ ገለ ገለ ፈሪሖም ክትርኢ ከለኻ ልዕሊ ኩሉ ንሳተን ቀዳምነት ይወጻ። ኣጆኺ በሃልቲ ኒሕ ኣለወን፣ ሓቦ ኣለወን፣ ደኺመ እውን ኣይብላን። ምኽንያቱ ካብ ወዲ ተባዕታይ ንኸይተርፋ። ምኽንያቱ ብክልተ ስታይን ዝጻወታ፣ በቲ ናይ ደቂ ኣንስትዮ ጸገማት ኣለወን፣ በቲ እቲ ባህርያዊ ስታይ ኣለወን፣ ማዕረ ማዕረ ክኸዳ ከኣ ይደልያ እየን። ምኽንያቱ ክተርፋ እውን ክትተርፍ እውን ኣይትደልን ኢኻ። ዋላ ነብሰ ጾር ኮይና ስጋብ ሸውዓተ ሸሞንተ ወርሒ ጼረን እውን ዝኸዳ ኣለዋ። ምኽንያቱ እቲ ሓቦ ጽንዓት ትኒሕ ማለት እዩ። ምኽንያቱ ሓያል እቲ ስታይ ክተርፋ እውን ኣይደልያን እየን። ኣይትደልን ከኣ ኢኻ ልክዕ። ምኽንያቱ ካብ ገዛኻ እንተ ደኣ ወጺኻ ማዕረ ወዲ ተባዕታይ ከም ትኸይድ ትኣምን። እሱ ስለ ዝኾነ እቲ ጎስጓስ ከኣ ኣብ ኩሉ ኣለዋ። ኣብቲ ጽፍሒ ሓላፍነት ከም ላዕሊ ኣለዋ። ናይ ሓይሊ ደቂ ተባዕትዮ ኸ ማለትሲ ከመይ ወሃሃድወን ነይሮም? ኣብቲ ገድሊ እቲ ማዕርነት ዝኣምኑን ዘይኣምኑን ነይሮም ዶ? እወ ነይሮም። ነይሮም። ሕጂ ንኣብነት ሓደ ነይሩና በዚ ደንበላሲ መጺና ነይረናና ሓለፍቲ ግን ብአን ክእዘዝካ ዘይደሊ ደስ ኣይብሎን እዩ። ክላእ እዚኣተን እንዳለ ኸይድ ግን ድሕሪ ነዊሕ ግዜ ብትምህርቲ ብነቐፌታ ብኣኼባ ምስ ከደ ግን ክኣምን ጀሚሩ። ርዒሙ ማለት እዩ እምበር ከምኡ ደኣ ነይሮም። ምኽንያቱ እስካብ እዚ ናጽነት እውን ኣይሰኣኑን። እቲ ድሕሪት ድሕሪት ዝመጸስ እንታይ እየን እዚኣተን ከመይ ገይረን ክመርሓና፣ እንታይ እየን እዚኣተን ከመይ ገይረን ማዕሬና መጻ። ምኽንያቱ እቲ ዝሽከምዎ ንሽከም፣ እቲ ትገብርዎ ንገብር ስለ ዝነበርና። ሕጂ ከምዚስ ነይሩ ግድን እዩ ከዓ ክህሉ። ምኽንያቱ እቲ ዝጸንሐ ጸቕጢ፣ እቲ ዝነበረ ሕብረተሰብ ግድን እዩ ከምኡ ከብሎም ማለት እዩ። ኣብ ምትብባዕ ኸ ንደቂ ኣንስትዮ ማዕሪኦም ሪኦም ኣብ ምትብባዕን ከም ብፀይቶም ሪኦም ከ ዘብሉ ኸ? ኣለዉ። ንኣብነት ሳሙና ህቡኻ፣ ብገለ ገለ ሞዴስ ዘምፅኡልካ፣ ኩሉ ነገር ንዓኻሲ ሓልዮትሲ ኣሎ። ምኽንያቱ እሶም እንተ ደኣ ከምኡ ኢሎም ክሓልዩልካ ኮይኖም፣ ንስኻ ንባዕልኻ ኸ ክዳን ክትሓፅብ ከለኻ ክዳውንቶም በተን ሳሙና ናትካ ክዳውንቶም ትሓፅበሎም፣ ርእሶም ትምሽጦም፣ ጭብ ተውፅኣሎም፣ ቁማል ትቆምለሎም፣ ክዳኖም ትሰፍየሎም፣ ዕጥቂ ንባዕሉ ቀዲዶም ተሂቡኻ ክትሰፊ ኢኻ ግድን እዩ። ሕጂ ብዚስ ምትሕልላይሲ ብጣዕሚ እዩ ነይሩ ማለት እዩ። ኣዜብ፣ ህይወት ናይ ገድሊ፣ ተጋደልቲ ክዕልሉ ከለዉ፣ ደቂ ተባዕትዮ ይኹን ደቂ ኣንስትዮ፣ ኣዝዩ ተፈታዊ፣ ማለት ከቢድ ነይሩ፣ ግን ኣዝዩ ከዓ ተፈታዊ፣ ተሃራፊ ምንባሩ ከዓ ይዛረቡ እዮም እሞ፣ ትናፍቕዮ ዶ እስኺ? ብጣዕሚ። ምኽንያቱ መቸም ካብ ስድራና ዝዓበናሉ፣ ኣብ ገድሊ ዝዓበናሉ ይበዝሕ። ተማሂርና፣ ጽቡቕን ሕማቕን ፈሊጥና። ምኽንያቱ ዋላ እቲ ውግእ ውዒልካ፣ ጓይላኻ ትጻወት። ስድራኻስ ኣይትዝክርን። ምኽንያቱ ምስቶም ምሳኻ ዘለዉ እዮም ስድራኻ። ምኽንያቱ ዋላ ብገለገለ ውጻእ ደኣ እምበር፣ ገለ ተገፊፉ ዝወጽእ ነይሩ፣ ብገለ ዝወጽእ ነይሩ፣ ግን ኣብቲ መስርዕ ምስ ኣተወ፣ ኣብ ሓደ መጽእ። ልክዕ ካባኻ ከማን ንላዕሊ ኮኑ። ምኽንያቱ ይናፍቐካ እዩ። ምኽንያቱ ምሂሩካ እዩ፣ የዕብዩካ እዩ። እዋ፣ እንታይ እሞ ካብ ስድራኻ ዘይረኸብካዮስ ኣብኡ ኢኻ ትረኽቦ። ምኽንያቱ ሕውነት ኣሎ፣ ኣቦነት ኣሎ፣ ኣደነት ኣሎ፣ ኩሉ። ትናፍቐዮ ንሱ? ኣበይ ክርከብ? ኣይርከብን። ኣይርከብን። እስከ እንታይ ኢኻ ትናፍቐ ካብቲ ገድሊ? እንታይ ማለት ይመስለካ? ሕጂ ብዚ እቲ ናይ ገድሊ ዝኾነ ነገር ኣይትዝክርን ኢኻ። ሓዳር የብልካን፣ ናይ ውላድ ኣይትሓስብን። ምኽንያቱ ኩሉ ነገር ባዕሉ እዩ እቲ መንግስቲ ዝቕርበልካ። ኣብዚ ግን ንውላደይ ክትብል ክዳን ትሓሊ፣ ምግቢ ትሓሊ፣ እንታይ ከ ዘይትሓልዮ ኣብዚ ደኣ? ኣብኡ እውን ኩሉ ነገር ትሓልዮ ነገር ስለ ዘይብልካ እንታይ ትመርጾ? እቲ ናይ ሓባር ማለት። እቲ ናይ ሓባር ህይወት። ናይ ሓባር ህይወት። ሰሓቕ፣ እቲ ዕላል፣ እቲ ጸወታ። ኩሉ፣ ኩሉ። ምኽንያቱ ኣብዚኣ ኮፍ ኢልካ ተዕልሎ በብስታይካ ተስሕቕ እምባዕ። ኣብዚ መጺኻ ግን ኣብዛ ግዜ እዚኣ እዋን ግን ተዕልል ዲኻ? ኣይተዕልልን ኢኻ። ዋላ ተራኺብካ ምስኦም እኳ ካልእ ተዕልል ሕጂ። ምኽንያቱ ብድሕሪት ዝውጥጠካ ነገር ኣሎ። እቲ ናይ ቀደም ዝውጥጠካ ነገር የለን። እሱ እንተትምለስ የግዳ ኣይከውንን እዩ። ሕጂ ብዛ ግዜ እዚኣ እምበር ይናፈቕ ብጣዕሚ። ትሰሓቕን ተሓልየትን ትጸወታን ብጣዕሚ። ኣብኡ ኣብ 90 ዲኺ ቆልዓ ወሊድኪ? እወ፣ 89። 89። ወዲ ዋላ ጓል? ጓል ኢኺ ወሊድኪ። በኹርኺ ጓል እያ ማለት እዩ። በኹረይ ጓል እያ። ብድሕሪኡ ክንደይ ኣስዒብኩም? ሰለስተ። ኣርባዕተ እዮም ደቅኹም ማለት እዩ። ኣርባዕተ፣ ክልተ ኣዋልድ፣ ክልተ ወዲ። ክልተ ወዳት፣ ክልተ ኣዋልድ። እታ በኹሪ ጓልኩም መን ሽማ? ሰሊና ሽማ። ሰሊና ኢልኩማ? ስለምንታይ ኢኹም ሰሊና ኢልኩማ ደኣ? እወ፣ ማለት እቲ ኪዳነ እዩ እኳ ብዝያዳ እንተተወሊዱ ዓይነት ምሽ ኣለካ። ገለ ናይቲ ቦታ ታሪኻዊ፣ ምኽንያቱ ናይ 77 ከዓ ብዙሓት ብጾተን ሰሊናስ ውሒጣ እያ። ብዝኾነ ታሪኽ ናታ እዩ። በስ ንዕኡ ንምዝካር እዩ እቲ ሰሊና ተባሂሉ እምበር ኣሽማስ ብዙሕ ነይሩ። ምኽንያቱ በብቦትኡ ትኽስታይ ኣሎ፣ ግን ታሪኻዊ ቦታ እዩ። ሰሊና ካብ ብጣዕሚ ሰብ ውሒጣ ሃላ እያ። 77 ኩሉ ነገር እዩ። ብዙሓት ብጾትና ዝጠሓላላ እየን ማለት እዩ። መዘከርታ እያ። ንዝኽሪ እያ ሰሊና ማለት እዩ። ጨው እንድያ ደኣ ሰሊናስ ጨው እያ፣ እታ ባሕሪ ናይ ጨው እያ። ጨው እያ፣ እታ ትርጉማስ ጨው እያ፣ ግን ንዝኽሪ። ንዝኽሪ ተባሂላ እታ ናይ ቦታ ናይ ባጽዕ ማለት እዩ። ተሳትፎ ደቂ ኣንስትዮ ኣብ ገድሊ ኣዝዩ ልዑል ምንባሩ ይንገር እዩ። ድሕሪኡ ከመይ ቀጺሉ ትብልዮ? ቀደም ጽቡቕ እወ ተሳታፍነት ነይሩ። ሕጂ እውን ኣብዚ ግዜ እዚ እውን ኣሎ። ምኽንያቱ ዋርሳይ ንባዕሎም ፍርቆም ማዕረ ማዕረ እዮም። እቲ ኩነታት ርኢናዮ ኢና። ኣውሒሶም እዮም ከዓ ሃገር። ምኽንያቱ እተን ናይ ቀደም ንናጽነት ኣምጺኤንኣ፣ እዘን ናይ ሕጂ ከዓ ልኡላውነት ኣውሒሰን እየን። ሕጂ ደቂ ኣንስትዮስ ብጣዕሚ ሓያላት እየን። ወሪሰን እየን። ተሳታፍነት ከዓ ላዕሊ እዩ ዘሎ ክሳብ እዛ ሕጂ እውን። እዚ መንእሰይ ወለዶ ብፍላይ ከዓ እተን ደቂ ኣንስትዮ መንእሰያት ካባኺ እንታይ ክወርሳ ኣለወን ትብሊ? ንኣብነት ደስ ዝብለኪ ኣብተን መንእሰያት ክህሉ ይኽእል እዩ፣ ደስ ዘይብለኪ ነገራት ከዓ ክህሉ ይኽእል እዩ። ኣብ ማዕርነት ድዩ፣ ኣብ ተሳታፍነት ድዩ፣ ኣብ ብዙሕ ነገራት። ኖ፣ ኖ፣ ክስታይ እንድዩ፣ ልክዕ ኣለኻ እንዲኻ፣ ግን ሓፈሻዊ ከምዚ ክምህረን ኣለኒ ኣይብልን እየ ኣነ። ምኽንያቱ ይምህረን ኣሎ ባዕሉ። ምኽንያቱ ምስአን ዝነበራ መሓዙተን ድየን ዝኸዳ ዘለዋ። ምናልባሽ ኣብቲ ናይ ምውናን ናይ ገንዘብ ስለ ዝፈለጣ ቁሩብ ክኸውን ይኽእል እዩ። እንተዘይኮነ ግን ኣብ ከምዚ ኣትየን፣ ኣብ ኲናት ኣትየን ግን ድሕር ኣይብላን እየን፣ ህይወተን እውን በቃን እየን። ማዕረ ደቂ ተባዕትዮ ይኣትዋ ኣለዋ። ልክዕ ማዕረ ማዕሪኦም እዮም ዝኸዳ ዘለዋ። ከምዚ ክገብራ እየን ኢልካ ክስታይ ትገብረለን ኢኻ፣ ኣይትምህረን ኢኻ እውን። ሕጂ እሰን በሽመ ንዓና እውን ኣጆኽን ይብላና እየን። ወሪስና ኣለና እየን ዝብላኻ። ኣራይ፣ ጓል ኣንስተይቲ ኤርትራዊት ኣብ ሓርበኝነታ ፍልጥቲ እያ። ኣብ ግዜ ገድሊ ንበሎ፣ ኣዴታት ተኾይነን እውን ስንቂ ኣብ ምድላው ድየን፣ ሞራል ኣብ ምሃብ ድየን፣ ኣዴታት ማለት እዩ። ብዝወራራት ተርእናያ እውን ተሳትፎ ናይ ኣዴታት ሞራል ኣብ ምስናቕ እውን ስንቂ ምድላው ድዩ፣ ኣብ ብዙሕ ነገር ሲ ጓል ኣንስተይቲ ወዲ ተባዕታይ ክወፍር ከሎ ንኹናት ጎኒ ጎኒ እያ ትወፍር ብዝተፈላለየ መልክዕ። እሞ እስከ ንጓል ኣንስተይቲ፣ ኤርትራዊት ጓል ኣንስተይቲ ግለጺ እያ እንተትብልኽስ እንታይ ምበልክያ? እወ፣ ጓል ኣንስተይቲ ኣደ እያ፣ ሓቦኛ እያ፣ ኣስናቒት እያ፣ ኩሉ ምስ ኩሉ እንታይ ማኻ ክትብላ ማዕረ ማዕሪኦም እንዳኸተት ተስንቕ ኣላ። ኣጆኹም ዞም ደቀይ ተረከቡ። ምኽንያቱ ዝወለድካዮም ሲ ከምኡ ትብሎም ኢኻ። ግድን እዩ ናይ ስድርኦም ናይ ወለዶም ክሕዙ ሕድሮይ ተረክቦም ኣለኻ። ኩሎ ገይና ይርድእዎ ኣለዉ፣ ፈልጥዎ ስለ ዘለዉ እንታይ እሞኒ ኩሉ ኣደ። ንመንእሰያት ወለዶ እዚ እዋን እዚ ጽንኩር እዋን እዩ ንሪኦ ኣለና ብማዕከናት ዜና። ምኽንያቱ ሎሚ ኣብ ዝኾነ ኩርናዕ ዓለም ክግበር ከሎ ቀልጢፍካ ኢኻ እቲ ሓበሬታ ትረኽቦ፣ ናይ ሓበሬታ እዋን ስለ ዝኾነ። ናይ ምዕብላል እውን ኣሎ፣ እቲ ሓደ ነቲ ሓደ ናይ ምግባት ኣሎ። እቲ ቃውማ ናይ ኤርትራ ክንሪኦ ከለና ከዓ እቲ ከባቢ ተሪእና ኣብ ቀይሕ ባሕሪ ስትራቴጂያዊ እዩ። ጠማቲ ናይ ኤርትራ ከዓ ብዙሕ እዩ። እቲ ተጻብኦ እውን ስጋዕ ሎሚ ዋላ ናጽነት ንርከብ ኣየቋረጸን ዘሎ፣ ዋላ ልኡላውነትና ነውሕስ። እሞ ንመንእሰያት ንደቅኺ እንታይ ክትብልዮም ትደሊ? ምኽንያቱ እዛ ሃገር እዚኣ ክትቅጽል ተኾይና ካብ ወለዶ ንወለዶ ምትኽኻእ ክህሉ ኣለዎ። እሞ በዚ ኣጋጣሚ እንታይ ክትብልዮም ትደሊ? ክሳይ እንደ ኤፍሬም፣ ኣነ ከምዚ ግበሩ ኣይብሎምን እየ። ምኽንያቱ እዛ ግዜ እዚኣ ሲ ንሪኦም ኣለና፣ ካባኻ እውን ኣይደልዩን እዮም። ምኽንያቱ ዝተተንከፈት ንህቢ ረእዮም። እዞም ናይ ሕጂ ወለዶ፣ እዞም ትማሊ ዝተዓሊሞም ዝወፁስ ኣበይ ኣለዉ? ካብ ስድርኦም ደልዩ ኣለዉ ድዮም? ኣይደለዩን። ምኽንያቱ እቲ ኩነታት ንባዕሎም ይትንክፎም ኣሎ፣ ይርድእዎም እውን ኣለዉ። እዞም 33 ዙር ትብሎም፣ 20፣ እዞም 32 ዙር ትብሎም ንባዕሎም ካብ ስድርኦም ኣይኮኑን ደልዮም። ሓያላት ከዓ ብልዎም። ምኽንያቱ እቲ ኲናት ሲ ላዕሊ እዮም ዘለዉ ንሶም። ነዚ እንዳረኣኻስ ከመይ ኢልካ ኢኻ እሞ ከምዚ ግበሩ ክትብሎም ትኽእል? ኣይብሎምን እየ። ምኽንያቱ ባዕሎም ርእይዎ እጎይዎ ኣለዉ። ንዘይጎይ፣ ንዝሕባእ፣ ንዝሃድም ኢኻ ከምኡ ክትብል ትኽእል እምበር፣ ባዕሉ እንዳጎየየ ኲናት እንዳኣተወ፣ እቲ ኲናት ከማን እኮ፣ ምኽንያስ ከምዚ ኮይና ኣላ ዓድና፣ እንተ ደኣ ከምዚ ኮይና ኣላ ሃገርካስ እጎይዎ ኣለዉ። ሕራይ የቐንየልና ተጋዳሊት ወይዘሮ ኣዜብ ክብረት ሃበልና ስለቲ ሓበሬታኺ። ብስመይ ምስ ተኸታተልትን ኣዝየ ኣመስግነኪ። የቐንየለይ። የቐንየለይ እውን። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ ክኸውን፣ ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ክቡራትን ክቡራንን ተኸታተልትና፣ ሕጂ ድማ ምስ ሳሊና ኪዳነ እስጢፋኖስ ኢና ዘለና። ሰሊና ኣብ 1989 እያ ኣብ ሳሕል ተወሊዳ። ንሎሚ ምስ ኣዲኣ ኢና ዓዲምናያ ዘለና። ሰሊና፣ ንስኺ ሕጂ ተዘይተጋግየ ኣደ ቆልዓ ዶ ኮንኪ ኣለኺ? እወ። ክንደይ ቆልዑ ኣለዉኺ? ሓደ ኣለኒ። ሓደ ኣለኪ። ሰሊና፣ ስድራኺ ተጋደልቲ እዮም። እወ። ዛንታ ገድሎም እነግሩኺ ዶ? እወ፣ ይነግሩኒ እዮም። ማለት ይነግሩኒ እዮም። ብጣዕሚ ኢና ማለት ክሳይ ንኸውን፣ ማለት በቲ ናቶም ታሪኽ ንኾርዕ ኢና። ክሳብ ክንደይ ተስተማቕርዮ እቲ ዛንትኦም? ኣብነት ከምዚ ጌርና፣ ከምዚ ነይሩ፣ ከምዚ ነይሩ ክብሉኻ ከለዉ እቲ ናይ ገድሊ ሲ ትኣምንዮ ዶ? እወ። ወሓጠልኪ ዶ? ሓደ ግዜ ከማን ክስታይ ምሻ ኣሎ፣ ጋን ይኾነካ እዩ። ማለት ሓቂ ድዩ ትብል ኢኻ። ማለት ንሶም ኣብቲ ኲናት ስለ ዝወዓልሉ ሓቂ ድዩ ትብል ኢኻ። እንታይ እሞ መግለጺ የብሉን እንዴ። ገልጸ ሳይ ሕጂ ኣቦኺ ዶ ዝያዳ የዕልለኪ ዋላ ኣዴኺ? እዋ፣ ኣባ ዝያዳ ይዕለና እዩ፣ ዋላ ማማ ከማን ትዕለና እያ። ዝያዳ ግን ኣባ ይዕለና እዩ። ሕጂ ንስኹም ከመይ እዚ ዛንታ ናይ ወለድኹም ምስ ኤርትራ ተሓሒዝካ ክትርእዮ ከለኺ ከመይ ትቕበልዮ? እንታይ? ምኽንያቱ ሃገራውነቶም ሲ ማዕረ ክንደይ ላዕሊ ከም ዝነበረ እንዲ ደሪኤካ፣ ምእንቲ ኤርትራ ኢሎም ሲ በጃ ሓሊፎም ኣብ መወዳእታ ዕድለኛታት ስለ ዝኾኑ እዮም ንሶም ካብቲ ኩናት እቲ ድሒኖም ንዓኹም ክወልዱ በቒዖም ማለት እዩ። ምስ ከምኡ ርኢኺ ሲ ማዕረ ክንደይ እዩ በጃ ተሓሊፍዎ እታ ሃገር? ምስ ከምኡ ከዓ ኣተሓሒዝክስ ነታ ሃገር ማዕረ ክንደይ ኣባኺ ጾር ከም ዘሎ? ዋ፣ ዓቢ ጾር እዩ ኣባና ኣሎ። ስድራና ከምኡ ኢሎም ሓሊፎም፣ የሕዋትና ይኹን ስድራና ቤተሰብና ኣለዉ ከምኡ ዝሓለፉ። ዋ፣ ንዓናስ ዓቢ ጾር እዩ ዘሎ ብዝባና። ማለትሲ እንታይ እሞ ንሕና እንደኦም ኣብዚ ግዜ እዚ ክንደኦም ክንመጽእ ኣይንኽእልን ኢና። ግን ከኣ በቃ እቲ ሕድሪ ናቶም ዝሃቡናስ ኣጽኒዕና ክንሕዞ ኣለና። እሶም ግን ከኣ ልክዕ ከማና ሰባት እዮም። ከማና እዮም ነይሮም፣ ዋላ ዕድሜኦም ዋላ ንእስነቶም ከምኡ ሓሲቦም እዮም ወፂኦም። ኣፍልጦ እውን ኣይነበሮምን። ኣብኡ ምስ ወፁ ግን እቲ ፍልጦ ዓብዪ ማለት እዩ። ሰብ ሕጂ ብዙሕ ነገራት ክገብር ከም ዝኽእል የርእየካ እዩ ማለት እዩ። ምስ ከምዚ እቲ ኣመፃፅኣ ናይ ኤርትራ፣ እቲ ታሪኽ እንድሕር ደኣ ወለድኺ ከምዚ ይነግሩኻ ሃልዮም፣ እቲ መንእሰይ እንታይ ክገብር ኣለዎ ትብልዮ? ምኽንያቱስ ሕጂ ናይ መንእሰይ እምበር፣ እዛ ሃገር ሕጂ ናትኪ እያ ደኣ እምበር ናይ ኣቦኺ ወይ ናይ ኣዴኺ ኣይኮነትን። ምኽንያቱ እሶም ድሕሪ ገለ ዓመታት ሲ ምስቲ ዕድመ ክሓልፉ እዮም። ነቲ መንእሰይ ንውላድኪ እያ። ሕጂ እንዳተረኻኸብናያ ክንከይድ ተኾይንና እንታይ ክገብር ኣለዎ መንእሰይ ትብሊ? ብፍላይ ከዓ ንደቂ ኣንስትዮ። ሕጂ ኣዴኺ ከምዚ ነይረ ክትብለኪ ከላ፣ ንስኺ ከዓ ኣለኺ ብዚ እሞ ምስ ከምኡ ተሓሒዝኪ። እወ፣ ንሕና እቲ ዝሃቡና ሕድሪ ሲ ኣጽኒዕና በቃ። ምሻለ ምስዚ ሕጂ ዘሎ ኩነታት ሲ ኣጽኒዕካ ምሓዝ ጥራይ። ናጽነት ሲ ንኸተምጽኣ ክስታያ ንኽትሕዛ ግን ብጣዕሚ መራር እያ። ምሻለ ክትሕዛ ኣለካ። ምስዚ ሕጂ ዘሎ ኸዓ ዋ፣ በቃ ንመንእሰያት ሲ ክንሓምቕ የብልናን። ክንሓምቕ የብልናን እየ ዝብል። ሕራይ የቐንየልና ሰሊና፣ ክብረት ሃበልና። ክቡራትን ክቡራንን ተኸታተልትና፣ መሰደን ጓልን ኢና ዕላል ክነካይድ ጸኒሕና ምስ ተጋዳሊት ኣዜብ ከምኡ እውን ምስ ጓላ ሰሊና ኪዳነ። ስለ ምክትታልኩም ነመስግን። ናይ ሎሚ ትሕዝቶና ኣብዚ ፈጺምና ኣለና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሰላም።